Carmel Pictures. እግዚአብሔር ይመስገን ጽባለሁ ናብዚ መደኩም ዓዲንኩም ከተዘራርቡን ምዝላይኩም ድማ በጣም ደስ ይልኒ በዝጋጣም ድማ ነመላ ህዝብ ኤርትራ ንሓይልታት ምክልኻል ርሑስ ሓድሽ ዓመትን ልደትን ክገብረልና ይምነ ኤፍሬም ካሕሳይ ወድኻዳ ኣብዚ ጋጣሚ እዚ ክብለካ ወይ ኣድናቆተይ ክገልጸልካ መጽ ዘለኹ ምኽንያት ኣብ ስነ ጥበብ ዘበርከትካዮ ዓቢ እጃም ማለት እዩ ካብ ነዊሕ ዓመታት ጀሚሩ ኣብ ምፍራይ መንእስያት ትነጥፍ ኣለኻ ሕጂ እውን ኣየቋረጽካን ኣብ ምንጣፍ ኢኻ ዘለኻ ናትካ ፍሉይ ነገር ዝገብሮ ድማ ኣብ ብዙሓት ስነ ጥበበኛታት ነቲ ዘለዎም ሞያ ወይ ነቲ ዘለዎም ፍልጠት ከካፍሉ ብጣዕሚ እዮም ዝፈርሑ ምኽንያቱ ተወዳዳርነት ከም ኮምፒቲሽን ስለ ዝሓስብዎ ማለት እዩ ናትካ ፍሉይ ዘብሎ ነገር ግን ነቲ ዝፈለጥካዮ ነቲ ዝተምሃርካዮ ናብ ጀነሬሽናት ዝቐጸለ ወይ ነዊሕ ዓመታት ብዙሓት መንእሰያት ካብ ቶም ምዕባያትና እያታትና ጀሚሩ ንዓና ሓሊፉ ሕጂ ኻ ንኣሽቱ ኣሕዋትና ኣብ ምፍራይ ትርከብ ማለት እዩ ሕጂ ናትካ ፍሉይ ነገር ከም ኮምፒቲሽን ኣይትሪኦምን እጃምካ ትገብር ማለት እዩ ኣብ ስነ ጥበብ ሰብ ንኽፈልጥ ኣብ ሲኔማ ዝመራ ልቢ ደይብሎም መናእስያት ተፍሪ ኣብ ስማክ እውን ከምኡ ከም ዝመስለንስ ናይ ምስጢር ናይ ህይወት ድፈለጥካዮ ወይ ከም ሃክ ድገበርካዮ ኮይኑ ይስምዓኒ ምኽንያቱ ሓንቲ ኩባያስ መሊኣ ኸላ ካልእ ክትመልእ ኣይከኣላን እዩ ታን ዘለዋ ምሰፍሰሰት እያ ካልእ ሓድሽ ትመልእ ሕጂ ስኻ ድማ ነቲ ዝመላእካዮስ ናብቲ ዝመጽእ ዘሎ መንእሰይ ሞያዊ ኮይኑ ብፍልጠት ከዓይ ብኣፍልጦ ትዝገብሮ ከዓ ትርጉሙ ተረዲእዎ ክገብሮ እትገብሮ ጻዕርታት ብጣዕሚ ከየድነቕኩኻ ክሓልፍ ኣይደልን ብጣዕሚ ማለተይሲ ክሳብ ሕጂ ተፍርዮም ዘለኻ መንእስያት ማለት እዩ ካልእ ብዘይካ ኣብኡ ከዓ ኣብ ናትካ ከም ሰብ ማለት እዩ ካብ ቀደም ጀሚሮም ሰባት ኣብቲ ስነ ጥበብ ዘሎ ናትካ ኢሚቴሽን ንኣብነት ሻርፓ ምግባርሲ ሓንቲ ዓባይ መለለይትካ እሞኻ ኩሉ ኣብ ስነ ጥበብ ዝኣተወ ወይ ዘበለኻ ነዚኣ ሻርፓ እዚኣ ይደግም ማለት እዩ ኪንኡ ከዓ ፍሉይ ደብሎ ማለተይሲ ኣስማቶም ዝንዝን ከይበልና ብዙሓት ሰባት ኣዘራርባኻ ኢሚቴት ክገብሩ ንሪኦም ኢና ድምጾም ኣሕፊሶም እንዳበሉ ክዛረቡ ማሲ ናብቲ ናትካ ቶናሊቲ ወይ ናብቲ ክስታይ ክደግሙ ዝቃለሱ መናእሰይ ድማ ብጣዕሚ ኣድዮም ትቁፀሮም ሕጂ ብጣዕሚ ዓብ ጸላዊ ኢንፍሉንሰር ኢኻ ብዙሓት መንእሰያት ምሂርካ ኣፍሪኻ ኣብ ስራሕ ዘለዉ እቶም ሱሙያት ኢልና ንጽውዖም ሰባት ድማ ናትካ ዓሸራ ዘለዎም ሰባት እዮም እስኻ ኣብኡ በዚ ደረጃ ዘብጻሕካዮም እዮም ከም ሳልሳይ ባህ ዝብለኒ ማለት እዩ ውልቃዊ ዝምድናኻ ምስ ሰብን ስራሕን ፈላሊኻ እትፈልጥ ሰብውን ኢኻ
ንኣብነት ምስቲ ሰብ ዘለካ ዝምድና ብዘይ የገድስ እሱዩ እንተልካ ወይ እሱዩ ዝበቕዓነታ ስራሕ ተልካ ዝምድና ካሙሱ ብዘይ የገድስካ ናብቲ ስራሕ ተምጾ ማለት እዩ ማሳ ኣብ ገለገለ ሰባት ኣብ ንሪኦሲ ንሓደ ሰብ ተፍትዎ ሻተስትዮ ገለት ገብሮ ንኸስራሓካ ንኸብለካ ሙሱ ዘለካ ዝምድናስ ተዕቢ ንስኻ ግን ምስቲ ሰብ ዘለካ ዝምድና ብዘይ የገድስ ማለት እዩ ምስቲ ሰብ ዘለካ ዝምድና ጽቡቕ ዝምድና ይሃለወካ ኣይሃለወካ እሱዩ ዝምጥና ነታ ስራሕ እሱዩ ዝግባኣ እንተልካ ዝምድና ካብ ግምት ከየተኻ ናብቲ ስራሕ ተወፍሮ ማለት እዩ እዚ ከዓ ካብቲ ዓብ ነገር ኣባኻ ዝረኣኽዎ ማለት እዩ በዚ ዕድል ዚ ድማ ዓብ መምህር ኢኻ ኣርኣያ ኢኻ ክሳብ ሕጂ ድማ ዝተፈላለዩ ኣዋርድ ዝተሸለመ ስራሓት ክትሰርሕ ጸኒሕካን ተበርክት ኣለኻን ሕጂ በዚ ኣጋጣሚ ብጣዕሚ ንዓይ ዓብ መምህረይ ኣያይ ኣብቲ ጥበብ ድማ ክመስሎ ወይ ክኾኖ ዝደሊ ኣርኣያ እዩ ብፍላይ ኣብቲ መንእስያት ዘለካ ጽልዋ እትጎድፎ ናይ ጥበብ ሓድግን በዚ ኣጋጣሚ እዚ ብጣዕሚ እየ ዘመስግነካ ቴንክ ዩ ካልእ ወዱ ኻዳ ቀዳመይቲ ስርሐይ ኣብ ኤዲቲንግ መጀመርታ ክጅምር ከለኹ ብናትካ ስራሕ ጀሚረ ቀዳም ምሸት ትብል ማለት እዩ ኣብኡ ድማ ብዙሕ ነገራት ምስቲ መጀመርታይ ናብቲ ዓውዲ ሰለይ ዝብለሉ ዝጅምረሉ ዝነበርኩ በታ ስራሕ ጀሚረ ኣብኡኻ ብጣዕሚ ብዙሕ ዓበይቲ ነገራት ተማሂረ ማለት እዩ ዲቴይል እቲ ትምህሮም ነገራት ናይ ዳይሬክቲንግ ኣብኡ ከዓ ኣፕላይ ጌርካ ብግብሪ ማለት እዩ ቶም ናይ ካሜራ ሙቭመንት ዝበሃሉ ብምልኣቶም ቲልት ፓን ገለመለ ኤቭሪቲንግ ኣፕላይ ጌርካ ካልእ እቶም ግሪድስ ኣጣቐማ ብርሃንና ገለ ኩሉ ኣብኡ ኣፕላይ ገይሩ ከም ሓድሽ ጀማሩ ኮይነኻ ኣብኡ ብዙሕ ጽቡቕ ነገር ተማሂረ ማለት እዩ ካልእ ኣብዚ ዝሒሩ ዝሰራሕናዮ ብሓደ ኮይና ከዓ እዚ ናይ መድረኽ ዝነበረ ስራሓት ማለት እዩ ኣብዚ ናይ መድረኽ ስራሓት ብስነ ስርዓት እቲ ስቴጅ ተሰሪሑ ምስቲ ዝኸይድ ስቶሪ ስቴጅ ተሰሪሑ ማለት ነቲ ግዜ ዝገልጽ እሞ ከዓ ናይ 50 ዓመት ዛንታ ኣብ ሓደ ናይ ፍርቂ ሰዓት መደብ ተኣሲሩ ብሙዚቃ ተሰኒዩ ናይ ወለዶታት ዛንታ ኣብ ከምዚ መቓን ኣሲርካ ነቲ ናይ ሽዑ ዝነበረ ሪሰርች ጌርካ እቲ ናይ ሽዑ ዝነበረ ኣካዳድና ኣላበብሳ እቲ መንእሰይ ስምዒታቱ ብትኽክል ተገሊጹ ብሙዚቃ ተሰኒዩ ዝገለጸ ድማ ኣብኡ ብሓደ ዝሰራሕናዮ ድማ ብዙሕ ነገር ኣነ ፐርሰናል ከም መድሃኔ ተማሂረ ማለት እዩ ተዘካሪ ዝኾነ ኣብቲ ሽዑ ግዜ እውን ካብአን ወሲድና ኩላትና ከም ሪንግቶን ጌርና ነርና ካብቲ ተሰርሐ ሳውንድ ትራክ ማለት እዩ ኣብ ሳውንድ ትራክ ኣብ ኩሉ ኤኒዌይ ከም ዳይሬክተር ሲ ኣብቲ ናይ ኣርት ዕዮስ ብዲቴይል ዝተሰርሖ መጽናዕቲ ዝሓለፎ ብሃታ ሶኢልካ ንግበሮ ደይኮነሲ መጽናዕቲ ሓሊፍዎ እሞ ከዓ እቶም ዝሰርሑ ከዓ በቶም ውልዶ በቶም ዘፍረኻዮም ሓደሽቲ ኩሉ ግዜ ኣብ ስራሓትና ዝተፈለጠ ወይ ሽም ዘለዎ ሰብ ኢና ንደጋግም 10 ሻዕ ንስኻ ግን ሓደሽቲ ሰባት ኣምፂኻ እቲ ኤክስፖጀር እቲ ባይታ ፈጢርካ ተማሂሮም ጥራሕ ዝወፁ ደይኮኑሲ ባይታ እውን ትፈጥረሎ መስርሕ ባይታ ትፈጥረሎ ኤክስፖጀር ትፈጥረሎ ማስ ምስቲ ሶሳይቲ ክፋለጡ ዓቕምታቶም ከለልዩ በቲ እስኻ ዝመመኻዮም ዘለለኻዮም ዓቕምታቶም ኣውፊርካ ኣስሪሕካ ምሂርካ ጥራሕ ደይኮነሲ ናይ ስራሕ ዕድል እውን ፈጢርካስ ተቕርቦም ማለት እዩ እዚ ድማ ካብቲ ፍሉይ ድገብረካ ማለት እዩ ኪንዮቲ ካልእ ነገራት يغني مداني حوي كبرتها باللي كندزي ميزان تقديس كاب زعباي أنا غوت كام جلاس كا أمنا دسيلني يمزجنا كاب زقاتم دم عملسي هذا أوان كساعة كندزي سبق دس اللي كاي تحسبن مو بزعباي تقديس كا خمس مقار كا أمنا إذا مزجنا كا أنا أبتسخات سرعة أنا غوت هالني مداني كبرتها باللي
كبرتها باللي أدلوتي زودي كبرتها باللي مدهني أمناء دمزقناك عندنا رحس بعل لدتن حدش عمتن كون لنا يمنه يعني اللي